እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 43። እታ ክራማት እቲኣ ንሓረስቶት ብራዚል ኣዝያ ርሕስቲ ወቕቲ እያ ነይራ። ጥሉል ክራማት ስለ ዝነበረ፣ ዘራእቲ ጽቡቕ በቒሉን ፈርዩን ነበረ። ነዚ ዘስተብሃለ ሩብዮ ብልቡ ዓመት ዓመት ከምዚ ክኾነሉ ድሕሪ ምምናይ፣ ብኹሉ ሸነኻቱ ካብ ዓሚ ሎም ዘበን ይሕሸና በለ። ሩብዮ በቲ ዝነበረ ጽቡቕ ክራማት ጥራይ ዘይኮነ ተሓጒሱ፣ ነቲ ንዓመታት ዝሓልሞ ዝነበረ ሕልሚ ጋህዲ ኮይኑሉ። ምኽንያቱ ልክዕ ሓደ ዓመት ድሕሪ መርዕኡ ሉችያ ሓንቲ ጓልን ሓደ ወድን ማንታ ተበኮረትሉ። ሉችያ ንሩብዮ ናብ ብራዚል መጺኡ ኣብ ሕርሻ ክነጥፍ መልእኽቲ ስለ ዝሰደደትሉ፣ ነቲ ዝውዳእ ዘይመስል ቃልሲ ገዲፉ ናብቲ ዝናፍቖ ሕርሻን መጓሰን ክነጥፍ ከይዱ። ሩብዮ ከም ኣመሉ ናውቱ ዋዲዱ ብትራክተር ክሓርስ ብግስ ምስ በለ፣ ብርቱዕ ዝናብ ክሃርም ስለ ዝጀመረ ክሓርስ ኣይከኣለን። ትራክተር ኣብቲ ገፊሕ መኻዚኖ ዓሸጋ። ኣንቃዕሪሩ ንሰማይ ብምጥማት ነቲ ደበና ይዕዘቦ ነበረ። እቲ ዝናብ ከም ዘይገድፎ ስለ ዘስተብሃለ ብሓሳብ ናብቶም ክልተ ደቁ በለ። ብልቡ ድማ፣ "እዚ ወዲ ጉልቡት ዝኸውን ይመስል፣ ሓብቱ ድማ ጽብቕቲ ክትከውን እያ" ንበይኑ ፍሽኽ በለ። ነታ ትራክተር ኣብኡ ገዲፉ ብጉያ ንገዝኡ ከይዱ ማዕጾ ኳሕኳሕ ኣበለ። ምግቢ ከተዳሉ ደፋእፋእ ትብል ዝነበረት ሉችያ በዓልቲ ቤቱ ቀልጢፋ ክፍት ኣቢላ፣ "መጺእካ እምበኣር፣ ብልበይ እዚ ዝናብ ዝገድፍ ኣይመስልን እዩ፣ ንገዝኡ እንተዝምለስ እየ ክብል ጸኒሐ" ብምባል ነብሱ ከተሓጻጽብ ማይ ኣውዕያን ቱታን ሽጎማኖን ቀረበትሎም። ድሕሪ ዓመት ብሰናይ ድሌት መንግስቲ እስጳኛ ገዳም ኣቪላ ንዳግማይ ኣገልግሎት ተኸፍተ። እናቴ ኢየሩስ ብዓቕልን ትዕግስትን ይማጎታሉን ይጽበይኦን ስለ ዝነበራ ብምኽፋቱ ኣዝየን ተሓጎሳ። እታ ምስ ሪካርዶ መደብ መርዓ ዘቋረጸት ሲስተር ግራሴላን እተን ብኮሎኔል ኣኮካ ናብ ማድሪድ ዝተወስዳ ካልኦት ደናግልን ብሰላም ናብ ገዳም ተመሊሰን ነቲ ንዓመታት ዝኣመናሉ ቅዱስ መገደን ጀመራ። ኣቡን ነታ እናቴ ጠፊኣ ኢለን ዝሻቐለላ ዝነበራ ንመዋእል ዝዓቀባ ወርቂ መስቀል ተኣምር ብዝመስል ሰሙን ድሕሪ ገዳም ምኽፋቱ ሒዞማ መጹ። ከመይ ኣቢላ ናብ ኢዶም ከም ዝመጸት ድሕሪ ምዕላል ንእናቴ ኣረኪቦም ተመሳጊኖም ተፈላለዩ። ድሕሪ ክንደይ መከራን ገልጠምጠምን ሞትን ማእሰርትን ቃልስን ጽንዓትን መንግስቲ ማድሪድ መሰል ርእሰ ምሕደራ ክህብ ወሰነ። ከም ውጽኢቱ ህዝቢ ባስክ ተጠቃሚ ወግዓዊ ቋንቋኡ፣ ውሽጣዊ ምሕደርኡን ቁጠባዊ ናጽነቱን ኮነ። ይኹን እምበር፣ ምሉእ ናጽነት ዝጠልብ ምንቅስቓስ ኢታ ነቲ ዝተዋህበ ርእሰ ምሕደራ ስለ ዘይተቐበሎ ዕጥቃዊ ቃልሱ ቀጸለ። ሰሙን ኣብ ዘይመልእ ንወተሃደራዊ ኣመሓዳሪ ከተማ ማድሪድ ኮሎኔል ኮንስጣንጢኖስ ብጥይት ቀንጸልዎ። ጸኒሖም ነቲ ብፍራንኮ ከም ተካኢኡ ዝተሓርየ እሙን ብጻዩ ዝነበረ ሉዊስ ካሬሮ ደገሙ። ኩነታት መሊሱ ጸንኪሩ ሰማይ ኣረገ። ኣብ ውሽጢ 3 ዓመታት ጥራይ ብምንቅስቓስ ኢታ ዝተቐትሉ ኣሃዝ 600 ክበጽሕ እንከሎ፣ ማዕረ ማዕሪኡ ድማ ዓይኒ ብለይ ስኒ ብለይ ዝዓይነቱ ግብረ መልሲ ብፖሊስን ሰራዊት መንግስትን ተወስደ። ኣብ መንጎ ህዝቢ ግዳይ ብምዃን ኣደዳ መከራን ሽቑረራን ኮነ። እፎይ ኢሉ ናብርኡ ክመርሕ ዘይከኣለ ህዝቢ ስጳኛ፣ ብፍላይ ድማ ህዝቢ ባስክ፣ በቲ ብምንቅስቓስ ኢታ ዝውሰድ ዝነበረ ዘይሚዛናውን ኣስካሕካሕን ስጉምትታት ሓዘነ። ቀሲኑ ክነብር ዘይከኣለ፣ ማእከል ግዝኣቶም ኣብ ዝኾነት ከተማ ቢልባኦ ሰፊሕ ናይ ተቓውሞ ሰልፊ ኣካየዱ። ንኽልቲኦም ተጻረርቲ ብምኹናን ሰላም ክገብሩ ዓው ኢሎም ድሌቶም ገለጹ። ህዝቢ ብዛዕባ ሰብ ፍሉይ ረብሓ ጉጅለ ጽቡቕ ግንዛቤ ወሲዱ ንቕሓቱ እኳ እንተበረኸ፣ ዓው ኢሉ ክዛረበሉ ስለ ዘይከኣለ ግና መመሊሶም ደኣ ገበሉ። ኩሉ ሃብቲ ሃገር ኣብ ትሕቲ ቁጽጽሮም ኣእተውዎ። መንግስቲ ኣብ ልዕሊ ገዳም ዝነበሮ ኣረኣእያ ስለ ዝተቐየረ፣ ገዳማት ሰላም ረኺበን ስርሐን ክሰርሓ ዳግማይ ዕድል ረኸባ። ከምተን ኣብ መላእ ዓለም ዘለዋ ገዳማት ትምህርቲ፣ ሰላምን ቅድስናን ክህባ ጀመራ። ደናግል ካብ ቀደም ካብ ጥንቲ ዝነበረ ሰላም፣ ርግኣትን ቅድስናን ዝመልኦ ህይወት ነጻ ኮይነን ይቕጽላ። ንሳተን ካብዛ ገልጠምጠም ዝበዝሓ ዓለም ግልል ዝበለ ሰላማዊ ህይወት ዝመርሓ መንፈሳውያን እየን። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ትረኻ ናይዛ ብሲድኒ ሸልደን ተደሪሳ ብተኪኤ ገብረማርያም ዝተተርጎመት መጽሓፍ እቲ ዘይርጉእ እዋን ኣብዚ ተዛዚሙ ኣሎ።